ሰራዊት ንኽብተን ብዙሕ ይንቀሳቀስ ስለዝነበሩ ሰራዊት ክብተን ተደኣ ኮይኑ በዓል ማህያ ዘይብሉን ማህያ ዝውሰኸሉን ማህያ ዘይውሰኸሉን ልብል ናሬሽን ኣምፅኦም ዝሰርሕዎ ስራሕ ስለዝነበረ እዚ ናቱ መቐፀልታ ኢና ሓዘር ኢና ዘለና ማለት እዩ ካብናት እምነት ግጃዊ ምሕዳር ትግራይ ይኹን ላዕለዎት ወታደራዊ ኣዘዝቲ እዚ ነገር እዚ ሲሪየስሊ ሪኦም ፍታሕ ክገብሩ ኣለዎም ብህፁፅ ምክንያቱ ሕዚ ናበይና ንኸይድ ዘለና ዝብል ኣብ ትግራይ ዘለና ኩላትና ንፈልጦ ጉዳይ ስለ ዝኾነ ማለት እዩ ኣብ ዝቕፅሉ ክልተ ሰሙን ሓድሽ ነገር ክህሊ ኢለ ስለ ዝፅበ ማለት እዩ ሓፈሻዊ ናይ ፖለቲካ ወይ ኩነታት ናይ ሃገር ናይ ኢትዮጵያ ናይ ቀርኒ ኣፍሪካ ሓድሽ ኩነታት ክፍጠር ይኽእል እዩ ዝቕፅሉ ክልተ ሰሙናት ወይ ከዓ መወዳእታ ሰሙን ወርሒ ጥቅምቲ ሓድሽ ነገር ክህሊ ኢለ ዝፅበ ኣብዚ ኩነታት እዚ ኮይኑ ይደጊም እዚ ሕቶ እዚ ህዚ ኣልዒልካ ኣብ ሰራዊት ምፍላይ ንኽፍጠር ዝስራሕ ዘሎ ማለት እዩ ብምፍላጥ ይስራሕ ዘሎ እዚ መን ይሰርሖ ዘሎ ገለ ዝብል ነገር ብደንብ ዲቴይል ክጽናዕ ኣሎ ዝብል እምነት እዩ ዘለኒ ከምናተይ ቅዋም ኢንተርፊስ ስድራ ስዋኣት ተኻልኢ ተጋዳላይ መሬት ዕደላ ናይ ጣብያታት ናይ ክፍለ ከተማታት ናይ ምሕዳራት ብሙሉእ ግልጋሎት ጠጦ ቢልካ መኸተ ክሳብ ዝውዳ ኣብ መኸተ ከድህብ ምግባር እዩ ዝሕሸ መስርሕ ዝብል እምነት እዩ ዘለና ኣነ ኢንተርፊስ ስድራ ስዋኣት ምክንያቱ ስዋኣት ተሰውዮም እዮም ዕላማዎም ኣኮምፕሊሽ ገይሮም እዮም ሰለስተ ሰው ንስድራ ስዋኣት ዝግበር ኩሉ መዳዊ ሓገዝ ኢንክሉዲንግ መጠሻ መሬት ዝቃወም ዝኾነ ይኹን ትግራዋይ የለን ተሃልዩ እውን ሕጋዊ ኣይኮነን ሞራላዊ እውን ኣይኮነን ማለት ኩሉ ግዜ ሰላማዊ ሰልፍ ክግበር ከሎ ክንቃወም የብልናን ትክክል ኣይኮኑን ገሊልካ ላ ተቃውምካ ምኻድ ኣግባብ ኣይኮነን ሓደ ግዜ ትክክለኛ ተቃውሞ ስለ ዘለው ናይዞም ሎም መዓልቲ ልወፁ ተጋደልቲ ሕቶ ብኣግባቡ ክተኣናገድ ኣሎ ሓደ ተጋዳላይ ማዕረ ሰርቪስ እናሃበ ማዕረ እናተጋደለ ማዕረ እናቆሰለ እናመከተ እናተሰውአ ዝተፈላለየ ማህያ ክህል የብሉን እዚ ክሕሰወሉ እዩ ዘሎ ሲሪየስሊ ማለት እዩ ዘካየዳ እዚ ኣብይ ኣሕመድ ኮነ ኢሉ ከምዚ ዓይነት ነገር ናይ ሳላሪ ዲፈረንስ ክፈጥር ከሎ እንታይ ንምግባር እዩ ዝብል ነገር ተሓሲዩ መፍትሒ ክቕመጠሉ ኣለዎ ዝብል እምነት እዩ ዘለና ኣነሲ እዛ ቪድዮ እዚኣ ተቆሪፃ እንድየግነያ ግን ሓደ ነገር ክብል ማለት ትክክለኛ በይኑ ጥራሕ ላይ ሆነሲ ብዙሓት ሰባት ብፍላይ ዓዲ ዓረብ ብለለዋ ደቂ ኣንስትዮ ክዋራዘዩ ክፃረፉ ገለገለ ትርኢ ተለኹ ብጣዕሚ እየ ዝገርም ነገር ግን እንታይ ልበሃል ይግደዶ ልልወለደኪ ለእቴስ ፈትሒ ስደኪ ይግደዶ ሕማቅ ትናገሩ ወይ ሕማቅ ተናገሩ ትብለልኝ በይ ካብ ንዓዲ ዓረብ ጓል ኣንስተይቲ ወፂኹምሲ ሂወት የብልኩም ይኹልኩም ምክንያቱ ሓገዝ ተተኣኻኽዎ በዓተን ኢኹም ትልምንዎ በዓቶም ይኹን ለዛምሲ ሽንቲ ቤት ሽሓነ ይሓፅባ እየን ኢልኹምሲ ወይ ባ ካብ ኣተን ምልማል ይተዓድግዎ ለመንቲ ወይ ባ ኣብ ሓገዚ ኣብ ዝኾነ ነገር ርዳታ ይትደሉ ተለኹምማ ንኣኻት ልመስል ለጆጋኒ እኽን ገለላወልኹም ማ ላዕሊ ትሰቕልዎን ባት መራታት ስኻቱ ሰራቕቲ ዓዲ ዓረብ ለላ ጓል ኣንስተይቲ ክነግረካ ናማታት ታሊላ ናማታ ሰሪቃ ለይኾነሲ ሽንቲ ቤታ ሓፂባ ሩዛ ኣብሲላ ሽሓናኣ ሓፂባ ርያላ ጫሕ ብላ ርሂፃ ብሙቐቲ ባህሩሪ ተጠቕጢቓ ቤተሰባ ዓርሳ ለኣኻትሞ ሶሻል ሚድያ ለለኹም ለመንቲ ተኽይዋ እያ ትኸድ ማለት እዩ ብጣዕሚ ዝገርም ነገር ሕዝስ እንታይ ግበርሉ እዩ ናብ ፖለቲካ ፍልልይ ተሃሊካ ብኻልእ መረዳእታ ላይ ትርድብ ሓደ ናሰብ ስራሕሲ ሕዚ ስኻ ለማኒ ትኬማኛ ካብ እስራኤል ዝበሃል ዓዲ ኣብ ጥዑይ ዓዲ ተቐሚጥካ ካብ ምልማን ላይ ሓለፍኻሲ ኣብ ሽግር የመከራ ኮይነን ኣብ ሞቴው ሂወት ኮይነን ዓዲ ዓረብ ሽሓነ ምሕፃበንሲ ታይ ነውሩ ነይዎ ማለት እዩ እስኻ እኮ ኣብ ፅቡቕ ዓዲ ተቐሚጥካሲ ብልመና ርእስኻ ልበራሕኻ እኮ ኢኻ ትኬኛውኛው ብልመና ርእስኻ ልበራሕኻ ሰሪሕኻ ለይትፈልጥ ይኾነ ኢደ ንህዝቢ ትግራይ ወይ ልተጋደልቲ ትሕግሲ ልደቅኻ እኳ ብኣግባቡ ዘን ወለድኻየን ክልተ ደቅኻ እኳሲ ብኣግባቡ ትጠውር ለይ ከኣልካ ሓደ ሙትሩስ ኢኻ እስኻ በየናይ መለክዕ ኸለና ደቂ ዓዲ ዓረብ ደቂ ኣንስትዮ ሽሓነ ክንሕፀባ ሽሓነ ንወክ ሓፅባ እስኻ ለመኒ እንታይ ታሪክ ኔካ ስነ ስርዓት ላይ ትገብር ዋ ርእስኻ በራሕ መልሓስኻ በራሕ ፅዋይ ትኽእል ወግዐይ ትኽእል ተብታባዕ
لسرق أبو حزقس بهلاو الجنرال حلخيو بهلاو لبزع وميو بهلاو لزي بزع وميو إذا جنرال اللي خونسي أبو خولد جورجس لبهال سعيز تكر بقر ناس لستولو دو إيدا كتياغلو اللو رسح سبعي نقرك مسايا سبيت خوين خنايل ود جورجس عبدس لملك ميدايا خوني عبدس لملكي بوتا تغانينا مسايا فيت لفيت قطام سبيت تخوين خي سبيت تخوين غير لك مفعل حدو يزي ميديا اونلاين قال من باكل اتبقر ጫናት ሸታት ትልለ ይፈልጠካ መበሊ ስነ ስርዓት ላይ ብለው ዞም ደቅ ጀነራል ሰሪቁምና ስቁናኩም ብና ህዝብ ትግራይ በጀት ተምሂርኩም ሰኺርኩም ሓሽሽኩም ዛኪርኩም ደስብለኩም ኮይንኩም ስቁና ህዝለለ መሰልናና ምንጋር መሰልና አሕዋትናይ አቦታትናይ ደም ለኻፈልና ይኮ أب حبس عمت هذا أخنا خفيت ناسي وجو ربلكم لدك الجنرالنا بهالتي مالتو سنة سرعات قول كيديوكم ورسكم نايل ولد جورجس حو حاتي هزوا وقنبار اللي مثل مع انت حيزغ حندق دغلال خطخد النخيل سبورت سرحي يرشد انجليز كم تصايا سغل غيرس للهو كم تصايا انجليز before coming your ship عندك حوصات من المدينة شعبية من درت مزلي نا شعبية دفع المسل مع انكورغي مع الطاقة تدناوي رزقيا أبو خلتين بالبرخة لقوي له مع الطاقة يحبها دفع لي تكون ينبغي لتين بالبرخة لقوي له فريس لي أبو هو يوز مع الطاقة حوصات من المدينة مع الطاقة نعال حرقت أنت سوقت الناس وكاسوق أين بلينا منازم داك الجنرال تورسنا تدايوا أبو خلتين من كاكو قيس الدرباق عرقيت أما عندك حوية حوصواس ملمدتين بين برخة المثل قدقات لمن أفيستان المثل مع أنتي مع أنكورنيك حوصواس ملمد أو حبي يبغي ما نديتنا يا خوني تفكر لك نرأي كلنا أبو يخنا مسير قسم عن تاخي حوصواس ملمد دفع مسيرك نعال حريقات ارقطني اي اوزي لكم سبات قريتكم اماچاچكم هم توصحلا ጫማኩም ላይ ወዳ ልብኩም ላይ ነጥጉል ሕሻት اوزي هاول لكم لا فلط خيله وقع لكم ስለዚህ ስነ ስርዓት ግበሪ ናይ ወልደ ጆርግስ ትበሃል ሰበይቲ ስነ ስርዓት ግበሪ بكيرفول اتبخايت للنار كيتبلي نفلقكينا أدي سبب تأثير نيرا كو أدمات صمدود بان غسري كتب لك قلمنا سبيل يا سلع إليا سرع سينو سوس لأخص هم سوق تركز مش عيارك من يكتين قلمنا أينا حنقول غيب صوصلتو هالغيق حفظة الملالسي أما نقد ليلة كنقركم نايل مالتي لدي سابات الإخوة متى بوبات الإخوة لتوهالتو رسيعة مالتيو أباير أوردني رسي أيه لا عندي ما نسر كنا نيتورك اللي كم من قد تملس على ليلته على تو ترى يجين تقبل تملسات جون قرية زم هاي أباير أوردني بليز أوردني هانت الشايلات الفايلنت هاي تقبلي بابي زبلني نادي سابا رسي أيوس كابزيك ملس كيرهك أنك بدي سابا كالاي ريوا دون قرا قالس دون قرا نقول من نهبو قال بهلاو الجنرال قال يسقوا قيدا